ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ድንቂ ዝኾነ ንዝበለጸ መዓልቲ ዝኸውን ዝበለጸ ቃል ህይወት ሒዘ መጺአ ኣለኹ። ሼር ክንገብር ኢና ብሓንሳብ። ሎሚ እንካፈሎ ቃል ሰለስተ ደረጃ ምፍላይ ዝብል እዩ። ሰለስተ ደረጃ ምፍላይ ርኢኹም፣ ሰለስተ ደረጃ ናይ ምፍላይ ኣሎ ኣብ ክርስትና፣ ካብ ዳግም ምውላድ ጀሚርና ክሳዕ ምንጣቕ ዘሎ ማለት እዩ። እዚ ሰለስቲኡ ደረጃታት ናይ ምፍላይ ክንፈልጦ ኣገዳሲ እዩ። ንምንታይ ተደኣ ኢልኩምኒ፣ ኣብ ህይወትና ብዙሕ ጥቕሚ ኣለዎ። ስለዚ እዞም ሰለስተ ደረጃ ናይ ምፍላይ ብዝፈለጥናዮም መጠን ትኽክለኛ ጉዕዞ ክንጓዓዝ ንኽእል ኢና። እቲ ቀዳማይ ደረጃ ናይ ምፍላይ ኣብ ዳግም ምውላድ ንፍለዮ ምፍላይ እዩ። መጀመርታ ዳግም ክንውለድ ከለና ንፍለዮ ምፍላይ፣ እቲ ፖዚሽናል ሳንክቲፊኬሽን ዝበሃል እሱ እዩ። ኣብቲ ናይ መጀመርታ ሰብ ንጎይታና የሱስ ክርስቶስ ምስ ኣመነ ብመንፈሱ ንኣምላኽ ይፍለ እዩ። እቲ ኣረጊት ሓሊፉስ ሓድሽ ፍጥረት ይኸውን እዩ። መጽሓፍ ቅዱስ ከምኡ ኢልዎ ኣሎ ኣብ ቀዳማይ ጴጥሮስ 2 ዘሎ ጥቕሲ 9፣ ንስኻትኩም ግና ደግነት ካብ ጸልማት ናብ ዘገርም ብርሃን ዝጸውዐኩም፣ ርኢኹም፣ ናብ ብርሃን ተፈሊና ኢና፣ እግዚኣብሔር ይባረኽ። ናብ ዘገርም ብርሃን ዝጸውዐኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ። ቅዱስ፣ ቅድስና እንታይ ማለት እዩ? ምፍላይ ማለት እዩ። ዝተፈለየ ንኣምላኽ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። ርኢኹም፣ ኣብዚ ኩልና ዳግም ዝተወለድና ብማዕረ ተፈሊና ኢና። ብማዕረ ብመንፈስና ንሓሳብ ኣምላኽ ተፈሊና ኢና፣ ተቐዲስና ኢና። ስለዚ መጽሓፍ ቅዱስ ቅዱሳት ኢሉ ዝጽውዐና። ንምንታይ? ብማንነትና ተቐዲስና ኢና። ብመንፈስና ንኣምላኽ ፍሉያት ኢና። ህዝቢ ኣምላኽ ኢና። ጥሪት ኣምላኽ ኢና። መጓሰ ኣምላኽ ኢና። ናይ ኣምላኽ ኢና። ኢየሱስ ንዘለኣለም ጎይታ እዩ። እዚ ኣብ ዳግም ምውላድ ዝረኸብናዮ ምፍላይ እዩ። ልክዕ ኣብዚ ምስ ተፈለና ናብቲ ቀጺሉ ዘሎ ናይ ምፍላይ ፕሮሰስ ግን ክንከይድ ኣለና። እቲ ቀጺሉ ዘሎ ምፍላይ ድማ ብመጠን ኣብ ክርስቶስ ዝዓበናዮ እንፍለዮ ምፍላይ እዩ። ኣብዚ ግን ኩልና ክርስትያናት ሓደ ኣይኮናን። ምኽንያቱ ደረጃና እዩ ዝውስኖ ነዚ። እዚ እቲ ፕሮግረሲቭ ሳንክቲፊኬሽን ዝበሃል እዩ። ቀጻልነት ዘለዎ ምፍላይ እዚ። እዚ እቲ ቀጻልነት ዘለዎ ምፍላይ፣ ኣብ ክርስቶስ ብዝዓበኹሞ መጠን ብምሕዳስ ሓሳብና እንዳተለወጥና ንክርስቶስ ንፍለዮ ምፍላይ እዩ። ሮሜ 12 ከምኡ እዩ ዝብሎ። እምበኣርሲ ኢሉ፣ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ርኢኹም፣ ኣብዚ ግን ንፈላለ ኢና ብሩኻት። ብመጠን ብሓሳብና ዝተሓደስናዮ መጠን ንስጋና ህያውን ቅዱስን ባህ ዘብል መስዋእቲ ጌርና ንኣምላኽ ክንህቦ ኢና ንጅምር፣ ክንስውዎ ኢና ንጅምር። ኣብዚ ደረጃና ኣብ ክርስቶስ ዘሎ ይውስኖ እዩ። ስለዚ እዩ ኩሉ ግዜ ብክርስቶስ ክንዓቢ ዘለና፣ ኣብ ክርስቶስ ክንዓቢ ዘለና፣ ኣብ ክርስቶስ ዘለና ርድኢት ጥልቀቱ ክውስኽ ኣለዎ። ንምንታይ? ብመጠን ጥልቀቱ ዝወሰኸ ናይ ርድኢትና ብኡ መጠን ከኣ እንዳተፈለና ክንከይድ ኢና። ኣብ ኣዘራርባና፣ ኣብ ኣተሓሳስባና፣ ኣብ ኣካይዳና ንፍቓድ ኣምላኽ እንዳተፈለና ክንከይድ ኢና። እዚ ምፍላይ እዚ እቲ ካልኣይን ኣገዳስን ኣብ ናይ ክርስትና ጉዕዞ ዳግም ምስ ተወለድካ እትፍለዮ ቀጻልነት ዘለዎ ምፍላይ እዩ። እቲ ሳልሳይ ግን እቲ ናይ መጨረሻ ብሰማያዊ ስጋ ተለዊጥና ንንጠቐሉ፣ ካብ ዘለናዮ ስጋ ዘይኮነስ ናብቲ ሰማያዊ ስጋ እንሓልፈሉ ኣብ ናይ ምንጣቕ ዘሎ እቲ ኣልቲሜት ዝበሃል ሳንክቲፊኬሽን ናይ መጨረሻ ምፍላይ እዚ። እዚ እቲ ናይ መወዳእታ ምፍላይ ኣብ ቀዳማይ ቆሮንጦስ ኣለኩም 15 ጥቕሲ 51፣ እንሆ ምስጢር እነግረኩም ኣለኹ፣ ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እዩ እሞ፣ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ርኢኹም? እዚ እቲ ናይ መጨረሻ እንልወጦ ምልዋጥ፣ ጎይታ ክብሪ ክመጽእ ከሎ ቤተ ክርስቲያን ትቕለበሉ፣ ትንጠቐሉ፣ ካብዚ ምድሪ እዚ ናብ ጎይታ ኣብ ደበና ክቕበለና እንኸደሉ፣ ብሰማያዊ ስጋ እንልወጠሉ ፍጹም ምሉእ ናይ መወዳእታ ምልዋጥ እዩ። እዚኦም እቶም ሰለስተ ደረጃ ናይ ምፍላዮም። እዚኦም እንተፈሊጥኩሞም ክጠቕሙኹም እዮም። ንስኹም ብሉጻትን ክቡራትን ኢኹም። ሻሎም።